سلامات دك عبيتي كمي وعيلكم كمي حديركم كمي ياتكم على ملء زلكم هز تجراي هز يترا كمي لهاتكم كلكم تجرنيا تخاتاتلتي تجرنيا سمعتي تقالستي سلام أفزتات تجراي أفزتات إرترا نخسفن تقالسوا زلكم تدقفوا زلكم نقولكم سلام تاي نقولكم كم تلمداي خبرين هز تجراي خبرين هز إرترا زلاق سلام دما نريء لنا سلذي نقطر دوت سلام تصوم دو أيهم تم زعجر زلوا نفلت إنا يردنا أيو أمج الرشا نسوم كود يوم نحنا خلنا علينا من سي تجراي من سي إرترا بسلام تفاتي تفاقيرو كنبري يقراو تخينو هاجر إرترا لتوم بسريهم زم سوا خاف درجي هاجر تجراي كان يي خافتم دك درجي نحنا حيزي خنمصا إنا نقالس زلنا تقارو زيافلتوا إرتراويان قديممنا خافتم درجاويان دمسيسوم هاجرم هانيصوم تعلاونتهم مخبيرهم أب عالم بانديرهم تنبلبلا ينبرلو جن عدمون إيكونوميهم كي عبي زا إثيوبيا تبهال هاجر قوات إتزخونت عدي نشامقت إيكونومينا إرترا خي عبي هزتات إرترا عدو خي ينبر أو عد زول حفتي زي تعامي مسكين زخونة هز إرترا بزح تسديدو فقدو عالم توتينو زلو سلام كوين عدم الديمقراسي زلو عدي أب عالم ملء زلو إرترا عد موسيون عد خعبي بسلام عد خنبر تسفى نقبر معنا نحن هون تغار حيزي كافتم دك درجي تقرنيا تزاربتي هون كالي قانقوتا تزاربتي أبشوا عسيلهم هيزين إرتران تقراين غازا خنقبرائنا خنطفوكم إنا إناولو زفكر نازلو حابرنا فمن مكتوم نحنا تقارن مس إرتراويان وقناتنا أحواتنا أي تطارطرو وقناتنا نحواتنا إرتراويان كنبلت لنا بقلدي ويدما بحلم يكون بقهدي هو إرتراويان وقناتنا أيام إرتراويان أحواتنا أيام سوداناويان أحواتنا أيام كالدون اللون أيام بزحات أحوات سودان عدلتهم إرتراويان عدلتهم جن وقناتنا أيام حماق زخونة بوليتيكا حماق زخونة باعثنا عرسنا تخطخ مكتال وقع زحلفنا يسقاي مكرا أوقعوا له هيزي ازيو 4 نقط تقميطو سلام نخنبر زحاري حزب لنا بايتا حزب تግራይን حزب ኤርትራ ምስ ሰራዊቱ ምስ መሪሕነቱ ምስ መንግስቱ ክልቲኡ ህዝቢ ሰላም ክንነብርና ከመሕዋት ኮይና ንሕና ተጋርን ኤርትራውያን ንሲ ድሕሪ ሒዚ ያኽለና በቃ ተውሽዋ ዘሎ ሓይሊ ግን ሓቢርና ክንምክቶ ከም ዘለና ተወሲኑ ኣሎ ናይ ኣول ሰዒድ ቪድዮ ሰሚዕኹም እንተኮይንኩም ዕርቂ ይውልና ትድንቁርኖም ግን ብሓደ ወገን ዕርቂ ጌርና ምስ ኤርትራ ክንምክረና ይውልና ሒዚ ናና ከሻማቁ ብሓደ ወገን ካነይ ኤርትራ ዓቕሚ የብላን ኤርትራ ይትዋገአና ንኢሎም ካነይ መዳናገሪ ዝኾነ ኢንፎርሜሽን በብግዚኡ አጀንዳ ጌርና ንሕና ካፍቲ ቀንዲ እንኮ ዝኾነ ቃልስና ከይንቃለስ ናብ አጀንዳ ሙሳይ እሶ ስለዚሁ ትናይ ኤርትራ ሕውነትና ትናይ ኤርትራ ጎረብነትና ትናይ ዝነበረ ተቃተልና ለቅድሚ ሒዚ ኣብቂዑ ኣብ ሰላም ክንቅፅልና ንገብር ዘለና good morning how are you good I'm just making a video that's okay yeah have a good one yeah thank you እና ረኹም ከምዚ ዝግበረ ኣሜሪካ ከመይ ሓዲርኪ ከመይ ሓዲርካ ተባሂልና ዋክ ትገብረላ ከምዚ ከመይ ኣነ እውን ዋክ ይገብረ ኣለኹ ሰላም እየለ ማለት እዩ እዚና ንደሊ ሰላም እናወርክ እንዳጋጣምስ ንግሪ መገድና ሰላም ሶ ናብ ትግራይ ክምለሰልኩም ናብ ትግራይ ፈተናታት በዚሖም ዓደይ ህዝቢ ትግራይ ፈተና በዚሕዎ ብናይ ኣዶታት ትግራይ ዝወለዶኦም ንትግራይ ዝኽሕዱ ንኸብዶም ዝሓስቡ ኣብ ትግራይ ዘለው ቶም ዝኸዱ ከይዶም መልክዖም ለልዮም ስደት በዚሕና ሒዚ ንዓድና ክንምለስ ዶ ይብሉ ኣለዉ ንጌታቸው ሓተላ ንጻድቃን መንግስት ተቋቁምና በአዲስ አበባ ኮይና ንትግራይ ክንቋፀር ኢና ንጨብጣታለን ኢሎም እዮም ተመሓሩን ቅድሚ ሒዚ ንትግራይ 5 ሚልዮን ዝወልና 15 ሚልዮን ከይውሉ ተጋግዮም እዮም ትግራይ ሲ 10 ሚልዮን ህዝቢ ከም ዘለዋ ኣይትጠራጠሩ ብናተይ ግምት ካብ 10 እስካብ 15 ሚልዮን ትግራዋይ ዓለም ሙሉእ ዘሎ እንድሕር ተቆፂሩ ኣብ ውሽጢ ዓዲ ልዕሊ 10 ሚልዮን ካብ ትግራይ ወፃኢ ከዓ ነይአይ ዓለም ሙሉእ ዘሎ ሓዊስካ ብምሉኡ
ደም ትግራዋይ ዝጠምዐ ልዕሊ 15 ሚልዮን ከም ዘሎ ከም ተወለደ ይፈልጥ እየ ብዙሓት ኣለውና ተጋሩ ኮይኖም ወይ በቦም ወይ በዲኦም ካብ ካሊእ ዓልየ ተወሊዶም ትግረውነቶም ዘርሐቁ ገይጋ እዩ ክትኮርዒ ዝግበካ እንዲያውሲ ካብ ትግራይ ምውላድ ማለት ዓብይ ዕድል እዩ እዚ ኢለ ሕፅር ዝበለ መልእኽቲ ናይ ለማዓንቲ ክገብሩ ክምኩር ከይነውሐኩም እንታይ ይመስለኩም ዝኾኑ ሰባት ብሕጊ ክዳነዩ ተሰርሐ ኢንቨስቲጌሽን ድሕራይ ክእሰሩ ክብሉ ከለውስ እቲ መእሰሪኦም ወረቀት ተወዲኡ ምስ ክወፅእ ከሎ ኣብቲ ፖሊስ ጣብያ ዘለዉ ፖሊስ ነቶም ክእሰሩ ዝግብኦም ሰባት ብስልኪ ደው ኢሎም መእሰሪኹም ወረቀት ወፂኡ ኣሎ ተሓውኡ ይብልዎም ሕሰብዋ እዚኣ ተጋሩ ወገናትና ጀነራል ይሕደጎ ፖሊስ ትግራይ ኮሚሽን ክንደይ ፈተናታት ከም ዘለዎ ክትፈልጥዎ የደልየኩም ፖሊስ ኮይነ ምስኢ ምስጢር ዝተሓዝስ ምስጢር ዘይሕዝዎ እከለ ብስልኪ ድውሎ ኣቢሎም ሲ ማእሰርቲ ወፂልካ ኣሎ ሒዚ ማእሰርቲ ተዘርጊሕልካ እኒሄ ኣብ ከምዚ ቦታ ስለዚ ተሓባእ ተደበቕ ከኣስርኹ እዮም መክሰሲኻ ወንጀል እዚ ኢሎም ዝርዝር ይነግርዎም ኣብቲ ፖሊስ ጣብያ እቲ ሰነድ ዝወፀሉ ዝሰርሑ ኣካላት እዮም ወይ ድማ ከምዚ ወንጀለኛታት እንዲው ኣፃሪኹም ከይድኩም እሰርዎም ተባሂሎም ትእዛዝ ተዋሂብዎም ትእዛዝ ሒዞም ነቶም ክእሰሩ ዝግብኦም ወይ ድማ ናሃቶም ቤተሰብ ወይ ድማ ናሃቶም ኣዕርክቶም ደው ኢሎም ክትእሰሩ ትእዛዝ ወፂኡ እኒሄ እዩ ተሓውኡ በልዎም ኢሎም መልእኽቲ ይሕልፍሎም እቶም ከምኡ ገይሮም ዘመሓላልፉ ኸ ንኦም ከዓ ቅርሺ እኒሄ ዝወሃቦም ወይ ካብቶም ደው ኢሎም ዝነግርዎም ዘሎ ወይ ከዓ ነየ ናይ ብልፅግና ኣብ ትግራይ ፖሊስ ብጣዕሚ ዝጋፈጥን ብጣዕሚ ከዓ ነየ ኣንጻር መኸተናን ሓይልታት ናይ ትግራይ ዘባኽንን እዩ ዘሎ እዚ ግዕዚና ገብረ ዴላን ምኽትሉን ምስ ወዲ ወረደ ኮይኖም ምስ ተወልደ ዕንበብ ኮይኖም ዝሰርሕዎ ሽርሕታት እዩ ናይ ትግራይ ፀጥታ ጠንኪሩ ከይሰርሕ ሕግን ስርዓትን ትግራይ ከይኽበር ሰባት ምዝውዋር እናገበሩ ገበናት ትግራይ ኣብ ትግራይ ሲ ካብ መዋት ትኸውን ቀታሊ ክትከውን ዝተመረፀሉ ዘመን ኢና በፂሕና ነርና ሕዚ እያ ተሓጊ ክትመዓራረ ንጓየ ዘለና እምበር እስካብ ሕዚ ኣብ ትሕቲ ገብረ ዴላ ኣብ ትሕቲ ጌታቸው ረዳ ኣብ ትሕቲ ኣምፅለይ ወዲ ወረደ ዝነበረ ስርዓት ናይ ትግራይ ሕግን ስርዓትን ናይ ትግራይ ከይኽበር ቀታሊ ክትኮይንካ ዘይትጥየቕ ተቐታሊ ኮይንካ ግን ሞይትካ ትተርፍ ህዝብና እዚ ይጨኒቕዎ ነይሩ ሕሰውለ ሕዚ እውን ክደግመልኩም እየ ኣብ ትግራይ ኮነ ኢሎም ሕግን ስርዓትን ከይኽበር ዝሰርሕዎ ሽርሒ ቀታሊ ንክትከውን ሓታትነት ዘየለይ ተቐታሊ ኮይንካ ግን ሞይትካ ትተርፍ ሕሰውሉ እሞ ስለዚ ካብ መዋቲ ትኸውን ኣብ ትግራይ ቀታሊ ንክትከውን ትግራይ እዩ በቃ ስረ ዘለካ ኮይኑ ዝርከብ እዚ ሓደ ወለይ ካልኣይ እቲ መሕፈሪ ዝኾነ ደርሆ ዝሰረቀ 1 ዓመት 2 ዓመት ይፍረዶ ወዲ ድኻ ስለ ዝኾነ ዋላ ተጋዳላይ ነይሩ ጨኒቃቶ ስርቂ ፅቡቅ እየ ኮነ ዘለኹ ስርቂ እዩ ወንጀል እዩ ሓዝለዮ እዚኣ ተሰሪቁ ይቕፃዕ ኦኬ ደርሆ 1000 ግዝፍ ዝበለ ተኮይኑ 200 ናብ 500 ንበሎ እዚኣ ሰሪቁ ሓደ ወይ 1 ዓመት ወይ 2 ዓመት ቀጥታ ይፍረዶ ምክንያቱ ቅርሺ የብሉን ዝማጎት የብሉን ጠበቃ ክሕዘ ይኽእልን እዩ ትመቕፃዕቲ ኣኽሪሮም ወዲያው ፍርዲ ኣለዉ ቆልዑ ሞባይል ናይ 5000 ናይ 10000 ዝሰረቁ 5 ዓመት ተፈረዶም እኽሊ ሰሪቆም 5 ዓመት ተፈረዶም ኣለዉ ኣነ እዚ ዝመፀኒ ፀብፃብ እየ ዝብለኩም ዘለኹ ኣብቲ ፍርዲ የለኹን ኣብቲ ዓቃቢ ሕጊ የለኹን ግን እቲ ሪፖርት ዝመፀኒ መዓት ነገር ኣሎ ዝመፅእ ፀብፃብ ሞ ይርኢ ኣይዩን እዩ ናብ ሚድያ ዝወፅእ ኣይዩን እዩ ከዘይወፅእ እናበልኩ ንሓስክዎም ዝመፃኹ ነገራት ኣለዉ መዓት ናይ ሎም መዓንቲ ግን ንምንታይ እየ ዘልዕሎ ዘለኹ ከተሓዘልኩም እየ ድሕራይ ክርድአኩም እዩ ምስ ወዳእኹ ናይ ዛዕባ ናይ ንተወልደ ዕንበብ እውን ከምፀልኩም ስለ ዝደለይኹ እየ ንምንታይ እዩ እዚ ነገር እዚዩ ኣብ ትግራይ ተባላሽ ዘሎ 3 ዓመት ሙሉእ ግዝያዊ ምድንጋር ኦኬ ግዝያዊ ምምሕዳር ዘይኮነ ነይሩና
ግዚያዊ ምድንጋር ኣብ ትግራይ ተቐሚጡ ዝነበረ ናይ ብልጽግና ሽርሒ ናይዚዩ ልኡኻት ኮይኖም ዝሰርሑ ዝጸንሑ ንስኻትኩም ንኣኻትኩም ንምርዳእ እየ ኣነ እዚ ናይ ዛዕባ ስርቂ ዝብለኩም ዘለኹም እሺ ሰብ ዝቀተለ ወይ 20,000 ወይ 50,000 ተበዚሓ 60,000 ዋሕስ ገይሮም የውፅዎ ዳሕራይ ንኣዲስ ኣበባ ሳፊሮም ይሰድዎ እዚ መን ከም ይሰርሕ ነይሩ ብኒ ጌታቸው ረዳ ዝምራሕ ነበረ ትግራይ ብኒ ወዲ ወረደ ዝምራሕ ነበረ ትግራይ ውድብ ሕወሓት ካብ ቤተ መንግስታ ተባሪራ ብሹም ግዚያዊ ምምሕዳር ወይ ድማ ብሹም ውዕሊ ፕሪቶርያ ዘይትግበር ስልጣና ረኪባ ውድብ ሕወሓት ናብ ስልጣን ዘምፀቶም ኣካላት ግን ክሒዶም ንሕወሓት ክሒዶም ንህዝቢ ትግራይ ክሒዶም ንብፆቶም ክሒዶም ሕግን ስርዓትን ከይኽበር ናይ ትግራይ ሰራዊት መንዲ ይመርሖ ነይሩ ናይ ትግራይ ፀጥታ መንዲ ይመርሖ ነይሩ ጀነራል ታደሰ ወረደ እኮ ላዕለዋይ ኣመራርሓ እኮ እዩ ነይሩ ንጌታቸው ረዳ ካብ ስልጣን ክባረር ዝገበሮ መንዲ እዩ ጀነራል ታደሰ ወረደ እኮ እዩ ኣብዛ ሰዓት እዚኣ ኸን ጀነራል ታደሰ ወረደ ካብ ስልጣን ክእለ ዝገበሮ መንዲ ሰራዊት ዝመርሖ ዘሎ መንዲ ፀጥታ ዝመርሕ ዘሎ ጀነራል ፍስሓ መንግስት እኮ እዩ ሶ ትሕልኽልኽ እንታይ እዩ መራሕትና ሲ ዓበይቲ መራሕቲ ንትግራይ ዲኹም ትመርሑ ዘለኹም ንህዝቢ ትግራይ ዲኹም ትመርሑ ዘለኹምስ ወይ ከዓ ናይ ባዕልኹም ስልጣን ንምዕባይ ድዩ ኣነ ይገርመኒ እሺ ንጉዕሽ ገብረ ንወለጋ ንወደባቴ ናብ ኣዲስ ኣበባ ክኸዶ ይግብኦም ነይሩ ገልገሊኦም እንታይ ይብሉኻስ ሸኽሚ እዮም ንኣና ይኸይዱ ዕዝር ይበሉ ይብሉኻ ምክንያቱ ከምኡ ኢሎም ስለ ኣኼባ ስለ ብውሽጢ ተዛረቡ እዮም ዝሰርሕዎ ጌጋ መራሕትና እውን ከይንቀፉ ከይንትንክፎም ኮነ ኢልካ ዝስራሕ ሽርሒ እዩ እዙ ኣይተዳናገሩና ያኽለና መንእሰይ ትግራይ ዓለም ሙሉእ ዘለና ሓይዚ ኣብቲ ትሰርሕዎ ጌጋታት ክንወቕሰኩም ኢና ኣብቲ ፅቡቅ ዝሰርሕዎ ክነምግሶኩም ኢና تا سلطان حزواجن نتقرأ تقول ينبر نايملس زبالة الله نايمن قصر راح تنيا تخويكا ويسرح خات سرح ويتبارر نايمن قصر راح تنيا تكون نكلخها نهزي بخات قلقل نعدي خات قلقل زي تسرح تخويكا خات تبارر تبلاش وانت اللي خاون توكس سو زيافة لا تقولي سو أتقرأي دور هو السرقة عامة خلت عامتي في الردو موبايل السرقة حمشت عامتي في الردو سبز قتل جن أيق يقول نمن تعي تسبز قتل قرشني هو لوخ نايبل سكنا لوخ هاتنيو أقسم الزوار $15 نخفولو بزيو أب وجاجنن أب نقد بانكن زي محلالف جنزة بعرف تومن بنس تومن بوش ماتا تومن بس يحيي له شو ما بخط أبي يدحن نجزيو جن كنا قرقم أب وجاجن بانكن أب نقد بانكن بنستومن بعرفتومن ببيت سومن بوشم ما تاتم تكري نتزاور الصلح قرشي ناي سبات مزاورتات بتلي إرتراويان أبدق زلو دولار نار أخو حواتهم أزمارهم كوسو بتقراي غيرهم لأديس أبابا أوزيو إيد زرقيهم مين هذا صرحو لعلوت مرحتي إيد زلو وعيو من يمزيهم نتولى عم ببيان هو هزو تفولت لك خط حذركم يتنقر قبط يلن زي كي يزرب زي كي لعل لهم يوتيوبرات فيسبوكرات تيك توكرات عبد بيت زولو نايس الله محاورنا ام ميديا خزربه يقبون زي كونس خزربن الله وكل نجر انت عايز وص انت عايز يوص تخوطينا صريحنا يينا حيز كن تولد عنبب يكون اكل يكون لعله تقراي زي كونس تحت تقرايهم تولد عنبب بعلو جنرال تحدث ورده تسلينا لخايلو أجيدو وصنيحو سلطان مسمى خاني أي تعاريقهم مستولد عمبه موليسوه فسها مانجس كان أجيدوه أبو زي حازلي أفتسم الزوارك مسوكمية أنت عينت مينا يصوت نيرو تولد عمبه توم سبات حيزون كسروا ما أسرتوا وجيلهم زلوا كي يسروا حيز تحاول تباهيلهم زلوا محاور نايزيو تزرق حلو محاوراتيو تقول كان خنوص صوينا دحر حيزي عيني أجسن إني إساياس تحدثي إن عالم جور واحد إني تخلاي إني دكتور فسها حفتزيون إني دكتور سولومون أنت عينت مينا صريحهم ود ورد نخقصن من قصنا نبوتو خيم اللس تقاوم زي كون قريبهم مع أنتم شت بيلهم سند اللؤيو أنتم نايت عالم جور واحد مما قلت سند يو نهنا تولو أكلات
ውድብ ሕወሓት ኣለዎ እዩ ውድብ ሕወሓት ትፈልጦ እያ ትብሉና ኣካላት ብጭብጥ ክነግረኩም ውድብ ሕወሓት የብላን ማእከላይ ኮሚቴ ሕወሓት ዝሰነድ ናይ ዓለም ገብረ ዋህድ መንግስቲ ትግራይ ናብ ቦቱ ከይምለስ ጀነራል ታደሰ ወረደ ኣብ ስልጣን ክቅፅል ዝተዘጋጀወ ሰነድ ዓለም ገብረ ዋህድ ናሃቱ መሓውር ናሃቱ ፍልፍል እምበር ውድብና ሕወሓት ማእከላይ ኮሚቴ ኣብ ኢዱ ከምዘየለ ኣረጋጊፀ የለን ሓቲተ የለን ኢድና ኢሎም እዮም ትፈልጥዎ ዘለኹም በቃ ማእከላይ ኮሚቴ ሕወሓት ትውሽጣ ውሽጢ ዝዘዋወር ዘሎ ናይ ዓለም ገብረ ዋህድ መንግስቲ ትግራይ ናብ ቦቱ ከይምለስ ተሰርሐ ሽርሒ ቅድሚቲ ሕወሓት ኣብ ኣክሱም ከይዳ ዝወሰነቶ ማእከላይ ኮሚቴ ሕወሓት ዝወሰነቶ ዝሓዝዎ ሰባት ከም ዘለዉ ይፈልጥ እየ ትውድብ ግን ከም ዘይብሉ ሎማዓንቲ ኣረጋጊፀ እየ ደጊመ ምክንያቱ ንሓተትኩ ፀኒሐ እየ የብልና እናወኑ ፀኒሖም እዮም ቁርፂ ዝምልከቶ ኣካል እውን ንሓተትኩ ፀኒሐ እየ ከም ዘየለ ከዓ ሎማዓንቲ ኣረጋጊፀ ኣለኹ በይዛኻትኩም ኣይትሓስቡና ያክለና ይቁጠብ እየ ዘለኹ ባይዘወይ መዓት ነገር ስለ ዘሎ ግን ግደፉ ከይተዛርቡና ትማሊ ተወልደ ዕንቢ ዝገበሮ ክነግረኩም ጭነቢልኩም ስምዑ ሰራዊት ትግራይ መራሕቲ ትግራይ መንግስቲ ትግራይ ብዓብዩ ከዓ ህዝበይ ህዝቢ ትግራይ ፅባሕ ንጎ ናተይ ዘሕልፎ ዘለኹ መልእኽቲ ጌጋ እንተኮይኑ ኣብ ቅድሚ ሓፋሽ ኣንጠልጢልኩም ብክሳደይ ሓኒቕኩም ክትህሉ እንተደሊኹም ህዝቢ ግን ትፈልጦ ኣለካ ዝኒአ ሽርሒ ተንኮል ናይ ተወልደ ዕንቢ ብሒዝ ጭን ኣቢልኩም ስምዑኒ ትንትን ኣቢለ ክነግረኩም ድሕሪኡ ኣነ ዝብሎ ጌጋ እንተኮይኑ ይእረም ወንጀል እንተኮይኑ ይሕነቕ ሓዝሎ እዚኣ ጌጋ እንተኮይኑ ይእረም ወንጀል እንተኮይኑ ይሕነቕ ኣብ ቅድሚ ሓፋሽ ዝፈርሕ ሰብ ኣይኮንኩን ናተይ ህይወት ሓንቲ እያ ሓንቲ ግዜ ዝነበረ ብዛ ዓለም እዚዩ ንዓደይ ንህዝበይን ግን ክጋፈጥ እየ ነቶም ባንዳታት ንውድብ ሕወሓት ከፍርሱ ንሰራዊት ትግራይ ከፍርሱ ኢትዮጵያውያን ገይሮም ከቕፅሉና ትማሊ ኣብ ህዝቢ ትግራይ ተፈፀመ ገበን ጀነሳይድ ተሓታትነት ከይህሉ ልኡኻት ናይ ብልፅግና ምስ ኣሜሪካ እውን ኢድ ዘርጊሖም ዝሰርሑ ዘለዉ ቁፅሪ ሓደ ተወልደ ዕንብብ እዩ ፈልጦ ዘለካ ህዝበይ ተወልደ ዕንብብ ናብቲ ዝገበሮ ክመፀልኩም እየ እንታይ እዩ ገይሩ ይመስለኩም ገምጋም ተገምጊሙ ካብ ዘለዎ ሙሉእ ሙሉእ ተኣጊዱ እናሃለዎ ከይለዓል ግን ንኡ ሓቂፎም ዝሕብሕብዎ መራሕቲ ኣለዉ እዚዩ ሰራዊት መራርሓ ትግራይ ይፈልጥ እዩ ውድብ ሕወሓት ይፈልጥ እዩ መንግስቲ ትግራይ ኣብዚ ሰዓት እዚ ይፈልጥ እዩ ኣብዚ ናይ ሒዝን ኣብ ዝሰሙን እዚዩ መንግስቲ ዝኾነ መንግስቲ ትግራይ ይፈልጦ እዩ ዝጉድ እዚዩ እወ ይፈልጦ እዩ መንግስቲ ትግራይ ከም እንደገና ስሕተት ሰሪሕካ ዶክተር ደብረፅዮን ፕሬዚደንት ትግራይ ከም ብሓድሽ ሒዚ ኣፅሪኻ መንግስቲ ትግራይ ሙሉእ ሙሉእ ኣፅሪኻ እቲ ኩነታት እንድሕር ፀፊፍና እንድሕር ዘይንቃለስ ኮይና ንህዝቢ ትግራይ ንሰራዊት ትግራይ ከም ብሓድሽ ዋጋ ከይተኽፍሉና ስጋት ኣለኒ ስለዚዩ ሰራዊት ትግራይ ህዝቢ ትግራይ ኣመራርሓ ሰራዊትና ክብረለኒ ሒዚ ገምጋም ይካየድ ነው ተወልደ ዕንብብ ፈለማ ንብልፅግና ናይ ምሽጥር ትግራይ እናሸጠ ምስ ተረኸበ ኢንፎርሜሽን እናሓለፈ ምስ ተረኸበ ምስ ኣሜሪካ ሲኣይ ርክክብ ምስ ጀመረ ምስ ተፈለጠ እኒ ጀነራል ታደሰ ወረደ እኒ ጀነራል ፍስሓ ማንጅስ ስጉምቲ ወሲዶም ምልዓል ጥራይ ዘይኮነ ክኣስርዎ እዮም ዝግብኦም ነይሩ እዚኣ ይገበርዋን ንምንታይ ይበሉ ዝፈልጦ ጉዳይ የለን ኣነ ዝፈልጦ ኣለኒ ግን ዝፈልጦ ጉዳይ የለን ክብለኩም እየ ዝፈልጦ ጉዳይ ግን ኣለኒ እዎ ዝፈልጦ ጉዳይ ኣለኒ ተወልደ ዕንብብሲ ይብለኩም ኣለና ምስ ብልፅግና ምርኻብ ምስ ጀመረ ምሽጥር ናይ ትግራይ ብሰባት እናለኣኸ ባዕሉ እናኸደ ኣዲስ ኣበባ እናሃበ ኣሜሪካ መፅኡ ናይ ኣሜሪካ ሲኣይ ብኣካል እንታይ ከም ዝገበረ እዚ ሓበሬታ ዝሓዙ መራሕቲ ትግራይ ግዜያዊ ምድንጋር ኮይኑ ወዲ ወረደ ዓመት ሙሉእ ተወልደ ዕንብብ ካብ ስልጣኑ ከይእለ ሙሉእ ሙሉእ ፍስሓ ማንጅስ ከየልዕሎ ተሰርሐ ሽርሕታት መንግስቲ ትግራይ ባዕልካ ትፈልጦ ኢኻ ውድብ ሕወሓት ማእከላይ ኮሚቴ ሕወሓት ትፈልጥዎ ኢኹም ኮ እዚ ጉዳይ እዚዩ ሰራዊት ኣመራርሓ ትፈልጥዎ እንዲኹም እዚ ጉዳይ እዚዩ ተታራ ወታደር ዝፈልጦ እኮ እዩ እዚዩ
ናይ ተወልደ ዕንብብ ሓደ ኣብ ሚድያ ወፂኦም ኣቦቱ እዩ ዘሎ ኣይሰረቀን ይፅለም እዩ ዘሎ ስለ ዝበልኩ ምናሲ ተወልደ ዕንብብስ ናፃ ዝወፅእ መሲልኩም ድዩ እዚኣ ወይ ትግራዋይ ደም ክፋሰስ እዩ ወይ ሕጊ ናይ ትግራይ ከዓ ነየ ናብ ሽቱ ክወቅዕ እዩ ካብ ክልቲኡ ሓደ ኣሎ ትግራዋይ ግን ኣብ ደገ ይኹን ኣብ ባይታ ዘሎ ዝቃለስ ስቑኢሉ ከምዘይ ይዕገሶ ዝነገር እዚዩ ቁርፂ እየ ዝነገረኩም ዘለኹ ፍሉጥ ስለ ዝኾነ ፀሓይ ዝወቕዖ ስለ ዝኾነ ደርሆ ፃሕቴራ ትረኽቡ ስለ ዝኾነ ስለዚዩ ንተወልደ ዕንብብ ክትሽፍኑ ንተወልደ ዕንብብ ከይትንከፈኩም ከበር ትገብሩ ዘለኹም ሰባት ብተፈላለየ ሶሻል ሚድያታት ልቢ ግበሩ ኣነ ምንም የብለኩምን ልቢ ግበሩ ናይ ተወልደ ዕንብብ ነገር ክነግረኩም ተገምጊሙ ይውረድ ብዘለዎ ተኣጊዱ ስለ ዘሎ ይባረር ዝብል ምይጥ ከም ዝፀንሐ ይፈልጥ እየ ሽምግልናታት እውን ከም ዝፀንሐ ይፈልጥ እየ እሞ ንትግራይ ሕሊፍካ ሂብካ ምስጢር ናይ ትግራይ ልዕሊ 1 ሚልዮን ህዝቢ ተቐቲሉና እናበልና ልዕሊ 150 ደቂ ኣንስትዮ ተደፊረን እናበልና እዚ ዝገበረ ኣካል ብልፅግና ኦሮሞ እዩ ተብ 4 ኪሎ ዝኒሄ ስርዓት ቶም ባንዳታት ከይዶም እሱ ከፍ ኢሎም ዝኔው ተመሊስካ እቲ ናይ ትግራይ ናይ ስለያ መሓውር ክሒድካ ንዚኣቶም እናሃብካ ኣሰላልፋና ናይ ፅምዶ ርክክብና ምስጢር ናይ ሰራዊት ስለያና ምስጢር እዚ ሕሊፉ ዝሃበ ኣካል ናብ ገምጋም ከዘምፅእ ኣለዎ ድዩ ናይ ብሓቂ ኣጊድካዮ እንድሃለኻ ስጉምቲ ወሲድካ ዘይተኣባሪርካ በቲ ሕጊ ወንጀል ዝፈፀሞ ዘይተኣስሮ ስለንታይ እዩ ኦኬ ክመፀኩም እየ ናብኡ ሕፅ ረቢለያ ናበልኩስ ከይትነውሐኒ መጨረሹ ሒዚ ለምቅነ እንታይ ተወሲኑ ገምጋም ክካየድ ካብ ተፈላለየ ናይ ስለያ መሓውራት ንዑ ተባሂሎም መዝገባት ተመዝጊቡ መን ከኣቱ ከም ዘለዎ መን ከም ዘየኣቱ እውን ፀብፃብ ባዕሊ ተወልደ እዩ ሒዙ ንቶም ገልገሊኦም ኣባይርዎም ዝነበረ ገልገሊኦም ዝጋፈጥዎ ዝፀንሑ ብተኣመንቲ ዝበሃሉ ሰባት ባዕሉ ናይ ተወልደ ዕንብብ ገልገሊኦም ሰብ ሃፍቲ ናይ ሆቴል ዘለዎም ገልገሊኦም ከዓ ከምዚ ተኢለኩም ትሶርሱ ስለ ክፍለጥ ዝኽእል ክሕዞ እየ ድሓን ምክንያቱ ኣነ ትሶርሱ ከመይ ከም ዝረኸብክዎ ናባይ ሓበሬታ እቲ ኢንፎርሜሽን ከመይ ከም ዝበፅአኒ ክትንትኖ ይደልን እየ እንተተንቲኖዮ ንሱ ስለያ ስለዚዩ ትማሊ ካፍቲን ዝወፁ ናብ ሎማዓንቲ ገምጋማት ዝኣቱ ሰባት ብተዘዋወርቲ ብሰብ ሃፍትን ብምሱ ተሰሊፎም ዘለው ትግራይ ንኸፍርሱ ኣዋፊሩ ቃል ብቃል ዝነገሩ ንክነግረኩም ተደዊልዎም ተነጊርዎም ዝነገሩ ቃል ብቃል ሓደ ጌጋታት ነይሩኒ እዩ ናይ ባዕለይ ገምጋም ክገብር እየ ነቐፈይታ ሰልፍ ነቐፈይታ ክገብር እየ ንስኻትኩም ግን ትዘለኩም ዶኩሜንት ዘለኩም ኤቪደንስ ኣይተቕርብዎ መሓሩኒ ኣብ ዘለኽዎ ንክቕፅል ደግፉኒ ዝደለይኹም ሞ ክገብረልኩም እየ ዳሕራይ እዚዩ ሕሰውሉ ካብ ካሊእ ቦታታት ዝመፁ ከም ድልየቶም ምግቢ ከም ድልየቶም መስተ ክዘጋጀወሎም በቶም ሰብ ሃፍተ መቐለ ተገይሩ እዩ ሕሰውሉ ናብ ትማሊ ዘውግሕ ብትግራይ ዝመፁ ንመቐለ ዝነገረኩም ዘለኹ ኣነ ኦኬ ቶም ተኸታተልዎም ጥራይ ዘይኮነ እቲ ሓበሬታ ጋዘር ዝገበርኮሲ ካብቶም እንዳጋጣሚ ኣብ ከምዚያት ነገር ድሓን እቲ ዲቴሎ ይኣትወን ኦኬ ምክንያቱ ከመይ ከም ዝሰርሕ እቲ ጉዳይ ስለ ንፈልጦ ሕዚ ብትግራይ ለማዓንቲ ንግሆ ተወልደ ዕንብብ ካሊእ ላዕለዋይ ኣመራርሓ ምስኡ ዝድግፎ ዘሎ ብድሕሪት ኮይኑ ኣብ ሓደ ቦታ ተሓቢኦም ኣኼባ ኣካይዶም እዮም ለማዓንቲ ንግሆ ብትግራይ ተሓቢኦም ተወልደ ዕንብብ ዝረኸቦም ሰባት ካብ ወታደራዊ ኣመራርሓ ላዕለዋይ ኣመራርሓ ምስኡ ምስ ተወልደ ዕንብብ ኮይኑ ተራኺቦም ናፍቲ ገምጋም ከኣቱ ተለዉ እንታይ ክብሉ እንታይ ከይብሉ ኦሪንቴሽን ተዋሂብዎም እዩ ኣለዉ
يقرأيتا سلكن دي ممو ناتو زربشنو زلو ነገር ግን بقليلو ዝርአይ ጉዳይ አይኮነን እቶም አፍቲ ብድቡቕ ኣብ ዝኾነ ቦታ ኣብ መቐለ ዝተረኸቦም ተወልደ ዕንብብን ሙሱእ ካሊእ ካብቲ ዝኒሄዎ ቦታ ከይለዓል ብድሕሪት ኮይኑ ዝድግፍ ዘሎ ኣካል ኣብኡ ተረኸብኩም ንዓድኹም ተገልግሉ ተጋደልቲ ንዓድኹም ተገልግሉ ናይ ስለያ ሰርሑ ጀጋኑ ንረብሓ ንኸብዲ ኢልኩም እቲ ናይ ተወልደ ዕንብብ ናይ ሰብ ምዝውዋር እናገበሮ ዝመፀ ብኢንተርናሽናል ኮሚኒቲ ዝሕትቶ ብሕጊ ናይ ትግራይ ምስጢራት ሕሊፉ ንፀላእቲ ዝሃቦ እዙይ ሒዝኩም ደቢቕኩም እንድሕር ኣብቲ ገምጊምኩም ተሓቂ እንድሕር ዘይቕሚጥኩምዎ ሓቂ ኣምፂእኹም ከፍ ኣቢልኩም ሕጊና ሕጊ ክሰፍነ ትግራይ እንተዘይጌርኩም ትግራይ በቶም ውልቀ ሰባት እንብሎም ዘለና ዘይኮነትስ ትግራይ ሓፈሻዊ ትወድቕ ኣላ ኣይትወድቕን ግን ደቂ ኢኹም ደቂ ኢና ንትግራይና ንጋፈጦም ዘለና ንትግራይና ንቃለስ ዘለና ስለዚ ሓቂ ንኽወፅእ ኣብዚኡ ሓቂ ሒዝኩም ህዝቢ ትግራይ ቀዲምኩም ሃገረ ትግራይ ቀዲምኩም ሕግን ስርዓትን ኣኽቢርኩም ሓቂ ንኽትጋፈጡን ሓቂ ክትማጎቱን ክንላበውኩም ደሊ ተስፋ ከዓ ይገብር ኣነ ከም ሓደ ተቃላሳይ ዳያስፖራ ትግራይ ምክንያቱ ሕግን ስርዓትን ናብ ትግራይ ክሰፍን ደብረፅዮን ይኹን ወዲ ወረደ ይኹን ተወልደ ዕንብብ ይኹን ካሊእ ይኹን ብሕጊ ትግራይ ማዕረ ከም ዝኾነ ታራ ሰብ ይኹን ኣብ ስልጣን ዘሎ ሰብ ይኹን ሕግን ስርዓትን ናይ ትግራይ ይስፈን ብሕጊ ከይጥየቕ ኮነ ኢሎም ንተወልደ ዕንብብ ሒዞሞ ዝፀንሑ ኣካላት ግን ብግዝያዊ ምድንጋር ሓኒቓ ትግራይ መንተንፈሰ ሲኢና ስለ ዝፀንሐት ሒዚ ግን ኦክሲጅን ረኺብና ኣለና ሳላ መንግስትና ናብ ቦቱ ተመለሰ ረኺብናዮ ዘለና ኦክሲጅን ትጅግንነት ናይቲ ህዝቢ ጠንካራ ህዝባዊ ቃልሲ ገይሩ መንግስተይን ቤት ምኽረይን ናብ ቦቱ ይመለስ ኢሉ ስለ ዝወሰነ እዚአን ኩለን ዝብለኩም ዘለኹ እንታይ እያ እቲ ናይ ሂማን ትራፊክን ብኢንተርናሽናል ክራይም ስለ ዝኾነ ተወልደ ዕንብብ ምስቶም መሓውሩ ካብ ትግራይ ከይትወፁ ተባሂሉ ብብልፅግናን ብኣሜሪካን ተነጊርዎም እዩ ትፈልጥዎ ዘለኩም ህዝቢ ትግራይ እዚኡ ንመንግስቲ ትግራይ ንውድብ ሕወሓት ንሰራዊት ኣመራርሓ እውን ሓደጋ ዝኾነ ሓበሬታ እየ ዝነግረኩም ዘለኹ ሓደጋ ዝኾነ እዚ ሓደጋ እዚ እንታይ ይመስለኩም እቲ ናይ ሂማን ትራፊክን ኣብ ዓለም ተመዝጊቡ ተወልደ ዕንብብ ብሕጊ ይሕትቶ ምዃኑ ስለተፈለጠ ኣሜሪካ በዚ ድኽመት እዚ ኣትያ መሓውር ናይ ትግራይ ዓቕምታት ስለያ እናካየደ ክቕፅል ኣብ ትግራይ ኮይኑ ንትውድብ ሕወሓት ነቲ መንግስቲ ነቲ ሰራዊት እሺ እናበልካ ይቕረይታ እናበልካ ተላሳሊስካ ኣብ ትግራይ ክትቅፅል ኣለካ እዩ ተባሂልዎ ተነጊርዎ ዘሎ እዚኣ ኢኻ ዝሰርሑ ዘሎ ምስኡ ግን መሓውር ኮይኖም ሒዚ እቲ ዝሰርሖ ገበን ብዓለም ከይሕተት እቶም ናይ መትከላውያን ኮይኖም ውድብ ሕወሓት ውሳኔታት ዝወሰኑ ሒዚ እውን ነቕ ዘይብሉ መትከላውያን ዝኾኑ ኣብ ሰራዊት እውን ዘለው እዚኣቶም ሓቢርካ ቀስ እናበልካ ሽበራ ሰሪሖም እዮም ካብ ሕገወጥ ናይቲ ሃገር ገይሮም ምስ ኤርትራ ምስ ሱዳን ርክክብ እናገበሩ መፅኦም እዮም ኣፅዋራ ተምፅኦም እዮም ተባሂሉ ኣብ ውድብና ሕወሓትን ኣብ ሰራዊት ኣመራርሓን ጠቕላላ ንትግራይ ሕሊፍና ኣይንህብን መስዋዕት ክንከፍል ኢና ዝብሉ ዘለው ጀጋኑና ዕቀባ ወይ ድማ ሰንክሽን ዝበሃል ብእንግሊዝኛ ክግበረሎም እዩ ዝስራሕ ዘሎ ውሽጢ ብልፅግና እኒ ተወልደ ዕንብብ እኒ ወዲ ወረደ ምስ ኣሜሪካ ሽርሒ ገይሮም ዝሰርሕዎ ዘለዉ ሓበሬታ ትኩስ ሓበሬታ ዝረኸብኩ እየ ዝነግረኩም ዘለኹ እዚ ከምዘይኸውን ግን ንሕና ንቃለሶ ኢና ኣብዚ ኣሜሪካ ኣለኹ ኣነ ባዕለይ ብቐሊሉ ስኢልካ ዕቀዳ ዝግበር ከይመስለኩም ሳንክሽን ቀሊል ነገር ኣይኮነን ኣብዚ ከይተጠራጠሩ ራዕዲ ፈጥር እውን ኣይኮንኩን ግን ዝስራሕ ዘሎ ሽርሒ እየ ዝነግረኩም ዘለኹ እኒ ተወልደ ዕንብብ እኒ ወዲ ወረደ ግን ብምንም ተኣምር ዘየተጉርዎ ምዃኑ ከዓ ከይተጠራጠሩ መሪሕነት ትግራይ ሰራዊት ይኹን ሕወሓት ይኹን ጠንካራ ዝኾነ ህዝቢ ከዓ ነለው ጎኖም እዚ ከዓ ተጋፊጥና ክንቃለሶ ኢና ክንወፆ ኢና ዝፈተና እዚ ግን ትፈልጥዎ ኣለኩም ተወልደ ዕንብብ ናይ ባዕሉ ወንጀላት ናብ ውድብ ሕወሓትን ናብ ሰራዊት ኣመራርሓን ሕሊፉ እቲ ገበን ዝሰርሖ ዝነበረ ባዕሉ እቲ ባዕሉ ዝመርሖ ዝነበረ ጉጅለ እቲ ናይ ብልፅግና ገንዘባት ተሸርሺሩ ኣብ ትግራይ ንክንፈርስ ስራሕ ዝነበረ ስራሕቲ ሒዚ ናብ ውድብ ሕወሓትን ናብ ሰራዊት ኣመራርሓን እገዳ ንክግበር እዩ ሽርሒ ዝስራሕ ዘሎ እዚ ከዓ ንክንቃለሶ ኢና ኣብዚ ዘለኹም ኢድኩም ኣትኹም
ናይ ጸጥታ ኩኑ ናይ ሰራዊት ኩኑ ወዘተ ናይ ሕወሓት ማእከላይ ኮሚቴ ኩኑ ስርዓት ሓዙ ስርዓት ሓዙ ምክንያቱ ምስ ጎረባብትና ኤርትራ ሱዳን ግብፂ ካልኦት ሃገራት እውን ብሰላማዊ መገዲ ክንሰርሕ ኢና ንሰርሕ ኣለና ድሕሪ ሕዚ ንኤርትራ ክተውንጅሉ ንትግራይ ክተውንጅሉ ዝሰርሑ ዘለኹም ኣካላት ንፈልጠኩም ኢና ጽምዶ ምስጢራዊ መንስ መን ርክብ ይገብር ናወልኩም ትድርግሕዎ ፀናሕኩም ኣንጻር ጽምዶ ዝተበገሰ ተወልዲ ዕንብብ እዩ ጽምዶ ከፍርስ ዝሰርሕ ዘሎ ዝሰርሕ ፀንሐ ተወልዲ ዕንብብ እዩ ልኡኽ ናይ ብልፅግና ኦሮሞ እዚ ግልጽ ገበርዎ እዚ ኣይኮነልኩም ትዛረቡ ሰባት ግን ኣምፁልና ሞርትዖ ትብሎ ኣይኮነን ሞርትዖ ኣምፁልና ንስኻትኩም እውን ኣብ ቲክታክ ትውዕሉ ዘለኹም ሰባት ንፈልጠኩም ኢና ካሊእ ትረፍ እኔዋ ሒዚ ኣብ ዋሽንተን ዲሲ ከፍ ኢለን ምስኒ ተወልዲ ዕንብብ ንራኸብ ኢና ዝላ እናተደዋወሉ እንታይ የዋፍሮ ኣለውስ ንፈልጦም ኢና እኔዋ ሒዚ ትማሊ ሕወሓት ኢና እናበላ ዘፍርሳ ነበራ ሒዚ ኻ ናይ ምን ልኡኻት ኮይነን ረኺብናየን ናብ ሰዓት እዚዩ ሓራ መሬት ዝነበሩ ተመሊሶም ኣብ መቐለ እንታይ ይገብሩ ኣለዉ ንፈልጥ ኢና ንፈልጦ ኢና ዝጉድ እዚዩ ስለዚዩ ንሕና ቃልስና ኣጣናኺርና ክንቅፅል ናይ ኩሉ ሓላፍነት ይኹን ህዝቢ ትግራይ ጅግና እዩ ሰራዊት ትግራይ ጅግና እዩ ውድብና ሕወሓት እውን ጅግና እዩ ንጀጋኑና እናራኸስካ ንባንዳታት እናኽበርካ ትማሊ ተዛረብክዋ ዘረባ ነይራ ክደግመልኩም እየ ሎማዓንቲ ገልገለይኹም ኣይተረደእትኩን ይመስለኒ ከብራህረልኩም እየ ምሁራት ኢና እናበሉ ንትግራይ ዘዳናግሩ ዝውዕሉ ልዕሊ ትገባር ትግራዋይ ልዕሊ 80% ኣብ 17 ዓመት ተጋድሎ ይኹን ኣብ ናይ ሒዚ ቀጥ ኣቢሉ ነቲ ጅግና ተጋዳላይ ጅግና ዝገበሮ ገባር ትግራይ እዩ ድግሪ ሒዝና ኣይና ቀለም ሒዝና ኣይና ተማሂርና ኣይና እናበልኩም ግን ንስኻትኩም ተዳናግርዎ ትግራይ ድሕሪ ሒዚ የለን ካብቲ ትምህርቲ ተምሃርናዮ እቲ ናይ ባዕሉ ውሕልል ዝኾነ ሓሳብ ዘለዎ ገባር ትግራዋይ ኢለ ኣነ ትማሊ ተዛረብክወሉ እምነተ እዩ ተገንዘብክዎ ኣብ ባይታ እዩ ኸ هو تجبار تقرواي حرستاي لبام جيجنا أيو ولا قلم تزي تمهارة ولا دقر تزي حزي كمانا أنا هذا فسامة تاي ونقر لنا بسرخة إذا ناس قيلوا بك أخم قصل عصب سفيبل نفسنا بك أسقيلوا ولا لطيبل جبار تقرواي جن جيجنا أيو كاتين طريقهم مو زي سبر أنكار رأيو بحساب بعقم بحيلي بحي مهنة صنع أي خد إذا جينا هذا حسكاجن كابز جينا هذا تفكرنا فلتنا نابلنا نتقرأ كنت أفق نبقى لنا أكلات سرعة يلي لنا أيله بشوم مهارات تقرأي نفزي مقدار أي تخدين يله مهارات يتأمرنا ليولكون مهارات كل نيونا سراوت نيونا البوليتيكا حوحات نيونا كل نيونا مهارات سيكون أنت تعيش متقندي تأيو تخيدي يدوركم حزون لعل 8% تقراي زم حدادرا ويدما بهافته جنات يكون بهايمانه يكون بتفعاليه يتجبار نجبارني اكا نجبارنا ناشخه ناي تمرت اللي تينا بركا جن تقراي تفرس اي نفقدلك اني يلي اوكي كافتو تماهيرنا لهم اما حرم ميديا نطف زرنا بعلي وصل زلخو انا نبعلي وي زوقس زلخو باي ذوي توقسا ناي مهورات قلت له خسي نبعلي لكيمائيه ناتي تمرتي لعلي هزبي كونا يخيلن يو لعلي تجيقنا حارستاي لعلي تجيقنا زي تمهارة جن كاتمالي ندرجز دمسسي هزبي هز تقرايسي كونا يخيل ناتي تمرتي سالو تمهيري سالو عد الرخيب اللي خب سدات جن كوينه يقال سلخو أب تقراي زعابيهم ودي حوحات عد الهواتكم زعابيهم ودي أبالات كوينكم حوحات كوينكم زعابيهم ما تشرش كل مسرخوكم تقليمكم ما بس بلسقنا تسلفكم زلهم جن بتعمي محزنتيهم محفرتيهم عدنا تقراي نخل زحاقفت عدنا تقراي تعجستر سرعتن زلوا محورسب زلوا سلا زخونت كبر لنا نخل حزب عالم زلوا حزب تقراي حزب ኤርትራ حزبون قارسنا يتنكر نغصلوا ኣብ ትግራይ ግን ምጭር ባር ዘይኮነ ስርዓትና ሕጊ ይከበር መንግስቲ ትግራይ ሒዚ ኣስተውዕል ተገንዘብ መን እዮም ሒዚ ንስልጣን ዝጓየ ዘለው ኣበይ ተሸጉጦም ጸኒሖም ናይ ብልጽግና ልእኻት ኮይኖም ሒዚ ከተጓዮም ናብ መኸተና ኢና ክንመለስ ኢና ተኸይዶም ዋጋ ከኽፍለና እዩ ወዘተ ወዘተ ኣየዋጸና ጸሪና ጸፊፍና ውሕዳት ኮይና መሰሲና ክንወጻ ኢና ዛፈተና ገፈጥ ወዲ ገፈጥ ኣበይ ነይሮ ይፍለጥ ሓቢኡ ዝነበረ ትማሊ ናሃፍተ ገነት ዝጓየ
ናብ ስልጣን ዝጓየ ዝገርመኩምስ ቅድሚ 2 ወርሒ ክተት ተባሂሉ ትግራይ ማለት ክተት ዘይኮነስ ተዳሎ ተባሂሉ ተጋደልቲ ዝነበርኩም በቃ ሕማቕ ፅቡቕ ፀላኢ መፂ ከጥፈና እንተኮይኑ ተዳለው ተባሂሎም ፖሊስ መቐለ ናብ ሸሓታ ዝኾኑ እየ ዝብለኩም ዘለኹ ፈቆዱ ሕክምና ናይ ግላዊ ሕክምናን መንግስቲ ሕክምና እናኸዱ ሕቆይ ፀገመለኒ እግረይ ፀገመለኒ ናይ ልቢ ሕታሽመለኒ ከምዚ ወረቀት ዘይሓዘ ብብዝሓት ይብለኩም ኣለኹ እቶም ናይ ልኡኻት ናይ ብልፅግና ኮይኖም ውሽጣ ዘፍርሱና ዘለዉ ኣብ ፖሊስ ትግራይ ኮይኖም ኣብ መቐለ ይብለኩም ኣለኹ አንቱም መትከልኩም ዘለኹም ንፈልጠኩም ኢና ግን ምንም ፀገም ዘይብሎም ናይ ጥዕና ፀገም ኣለና እናበሉ ናይ ዳክተር ወረቀት ዝሓዙ ኣለዉ እዮም ሒዚ መዓት ወዮ ናይ ኩናት ደበና ኣላ ምስ ተባሃለት እዚ በቃ ዘየለዎም ሕማም ኒህና እናበሉ ሰርቲፊኬት ኣውፅኦም እዮም እዚኣ ሓቂ ድያ ፍትሓዊት ድያ ገልገሊኦም ናብ አዲስ ኣበባ ተሳፊሮም ከይዶም ኣይኮነ ከምቲ ንብሎ ነበርና መዓት ወይለ ኩናት ላዓሊ እያ ተባሂሉ ሃዲሞም ከይዶም ሒዞ ኣዲስ ኣበባ ይእሰሩ ኣለዉ እናተኣሰሩ ከዓ ናብ ቤንሻንጉል ወሲዱ ምስ ናይ RSF ክዳውንቲ እናኸደነ ምስ ሱዳን የዋግኦም ኣሎ ብልፅግና ተጋሩ ተሰውሉ መዝዩ ስለዚ ትግራይ ሲ መንን ክቃለሰላ መንን ክሰርቀላ እዩ ኢልና ንሕሰብ እቲ ጅግና ተጋዳላይ ተቃለሰ ንረውሑ ውልቁ ኢሉ ተቃለሰን ግን ንሕና ክርባሐሉ ኢልና ንሕና ድምፂ ክንኮኖ ክንክእል ኣለና ነቲ ጅግና ተጋዳላይ ኣካሉ ዝጎደለ ብሂወቱ ዘሎ ንሱ ተረባሕ ክኸውን ኣለዎ እቲ ስድራ ስዋኣት ተረባሕ ይኾን ኣለዎ ልዕሊ ኩልን ቅድሚ ኩልን እቲ ግንባር ኣብ ድፋዕ ዘሎ ጅግና ተጋዳላይ እውን ቶም ተጋደልትና ቶም ዋዕረታትና ደቂ ኣንስትዮ እውን ቅድሚ ኩልን ልዕሊ ኩልን ተረባሕነት ክህልዎም ክኽእል ኣለዎ እዚኡ ናይ ኩልና ጎስጓስ ክኸውን ኣለዎ ንሳቶም እዮም ቶም ጀጋኑ ስለዚ ንሶም ረብሓታት ንረብሓ ተቃለሱን ንረብሓ ተጋደል ምግዳን ንረብሓ ኣይኮነን ንፈልጥ ኢና ግን ረብሓ ይግብኦም እዩ ቶም መራሕትና እውን ከምኡ ሂወቶም ሙሉእ ተጋዲሎም መን ኮይንኩም ንስኻትኩም ሒዝ ተሸማቕዎም ኣብ መትከሎም ንድሕረልዮም ክብሪ ንህቦም እቶም ንነቕፎም ካብ መስመሮም ዝወፁ ወይ ድማ ንትግራይ ከፍርሱ ምስ ፀላት ተሰለፉ ግን ክንገጥመሎም ኢና ክንዓጥቀሎም ተመሳሲልኩም ቀፅሉ ትግራይ ፍርስዋ ተባሂሎም ልኡኻት ኮይኖም ዝሰርሑ ዘለዉ ንቃለሶም ንምክቶም ኣለና እዚ እቲ መልእኽተይ ከብዘለኹም ሰላም ኩንለይ የغنየለይ ከምቲ ልምደይ ብጣዕሚ ዝፈትወኩም ብጣዕሚ ዘኽብረኩም ህዝብታት ትግራይ ህዝብታት ኤርትራ ብሓደ ኣለና ኣየኹም ክንወፃ ኢና ቻው ታንክ ዩ